so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና ንምክትታልኩም ብኽብሪ ንዕድም ንኢትዮጵያን እንግሊዝን ሓዊሱ ነዊሕ ዓመታት ዋንጫ ዘዓተራ 10 ሃገራት ኢትዮጵያን እንግሊዝን ኣብ ኩዕሶ እግሪ ዋንጫ ካብ ዝዕወታ ፍርቂ ዘመን ሓሊፉን ኣሎ ደቡብ ኮርያ ሞሮኮ እውን ነዊሕ ዓመታት ዋንጫ ዘርአያ ሃገራትን ኣብ ዝሓለፈ ዓመት ኣብ ዝተኻየደ ዋንጫ ኤውሮጳ ናብ ፍጻሜ ዝበፅሐት እንግሊዝ ዘመናት ዘቑፀረ ጽኑ ዋንጫ ክብቅዕ እኳ ተፅቢት እንተተበረ ግን ኣብ መወዳእታ ብስፔን ተሳኢራ እስከነተን ኣብ ዝኾነ እዋን ዋንጫ ኩዕሶ እግሪ ወሲደን ብድሕሪኡ ግን ነዊሕ ዝቐፀለ ድርቂ ዋንጫ ዘጋጥመን 10 ሃገራት ንርአ ኢራን 48 ዓመት ኢራናዊ ማራዶና ብዝብል ሰዋ ዝፍለጥ ዓሊ ዳኢ ካብ 1993 ክሳብ 2006 ኣብ ዝተሳተፈሎም 148 ፀወታታት 108 ሾታት ከመዝግብ ክኢሉ ምስ ሃገሩ ግን ዋንጫ ክዕወት ኣይከኣለን ኢራን ብርትዕቲ ጋንታ ክተሃንፅ እኳ እንተኸኣለት ን48 ዓመታት ፀንሐት ፅመ ዋንጫ ግን ከተርዊ ይከኣለትን ኢራን ንመወዳእታ ግዜ ዋንጫ ዝዓተረትሉ እዋን ኣብ 1976 ነይሩ ኣብ ዋንጫ ኤስያ ምስ ኩዌት ዝተረኸበት ኢራን ኣብ ቅድሚ ደገፍታ ዋንጫ ልዒላ ኢራን ብተኸታታሊ ዋንጫ ዓለምን ዋንጫ ኤስያን እንተተሳተፈት እውን ዋንጫ ካብ ዘይትረክብ ግን 48 ዓመታት ተቆፂሩሎ ታሽኤቲ ቼክ ሪፐብሊክ 48 ዓመት ቼክ ሪፐብሊክ ኣብ 1976 ንዋንጫ ኣህጉር ተዓዊታትሉ ኣብቲ እዋን ቼኮስሎቫኪያ ትበሃል ነይራ እታ ማእከላዊት ኤውሮጳዊት ሃገር ብስም ቼክ ሪፐብሊክ መጀመርታ ግዜ ብ1996 ኣብ ዋንጫ ኤውሮጳ ተሳቲፋ እዚ ድማ ቼኮስሎቫኪያ ብሰላማዊ መንገዲ ቅድሚ ምብታና 3 ዓመት ኣቐዲሙ እዩ ነይሩ ቼክ ሪፐብሊክ ኣብ ዋንጫ ኤውሮጳ ክሳተፍ ብዙሕ ዘይትፅገም እኳ እንተነበረት ዋንጫ ከተልዕል ግን ኣይከኣለትን ኣብ ዋንጫ ኤውሮጳ ተወዳዳሪት ኮይና ናብ ፍጻሜ ክትበፅሕ ክኢላ እያ ናብ ረብዕን ፍርቅን ፍጻሜ እውን በፂሓ ግን ነቲ 1976 ዝረኸቦት ዓወት ክደግሞ ይከኣለትን ሻምነይቲ ሞሮኮ 48 ዓመት ሞሮኮ ቀጠር ኣብ ዘእንግረቱ ዋንጫ ዓለም 2022 ካብተን ኣዘራርብቲ ዝነበራ ሃገራዊት ጋንታ ሓንቲ እያ እታ ሃገራዊት ጋንታ ናብ ፍርቂ ፍጻሜ በፂሓ ብፈረንሳን ተሰዓረት እኳ ነዚ ክብሪ ዝረኸበት ፈላመይቲ ሃገራዊት ጋንታ ኣፍሪቃ ክትከውን በቂዓ ሞሮኮ ዋንጫ ኣፍሪቃ ካብ ትዕወት 48 ዓመታት ተቆፂሩሎ ኣብ ዋንጫ ዓለም ካብ ዝተተፉ ሃገራውያን ጋንታታት ኣፍሪቃ እታ ብዝሓሸ ዕውት ተባሂላ ትግለጽ ሞሮኮ 6 ግዜ ናብ መድረኽ ዋንጫ ዓለም በፂሓ ነይራ ኣብ ታሪኽ ዋንጫ ዓለም ካብ ምድባ ቀዳሚት ብምዃን ናብ ቀጻሊ ውድድር ሰገረት ፈላመይቲ ኣፍሪቃዊት ሃገርያ ዛግራይት ጋንታ ኢትዮጵያ ኣብ 1976 ናብ ዘእንግረቱ ዋንጫ ኣፍሪቃ ንመጋጥምታ ጊኒ ኣብ ስታዲየም ኣዲስ ኣበባ ብምስዓር ዋንጫ ኣፍሪቃ ምዕዋታ ይዝከር ሞሮኮ ድሕሪ ዝዓወታ ብዙሕ ውድድራት ዋንጫ ተሳቲፋ ናብ ፍጻሜ እኳ እንተበፅሐት ዋንጫ ግን ክትዓትር ኣይከኣለትን ሻውኤቲ ፒሮ 49 ዓመት ብዛዕባ ኩዕሶ እግሪ ደቡብ ኣሜሪካ ክዝረብ ከሎ ኣስማታ ናብ ቅድሚት ስራሕ ብራዚል ኣርጀንቲናን ኮሎምቢያንን ብዙሓት ንታሪክ ኩዕሶ እግሪ ፔሩ ዘይክፈልጡ ይኽእሉ ኣብ 1975 ንፈለማ እዋን ኣብ ዝተኻየደ ግጥማት ኮፓ ኣሜሪካ ዋንጫ ዝወሰደት ፔሩ ምንባራ ይፍለጥ ድሕሪ ዛ ዋንጫ ግን ካብ ኩዕሶ እግሪ ዓለም ርሒቓ ትርከብ ፔሩ ናብ ፍጻሜ ኮፓ ኣሜሪካ 2019 በፂሓ ነይራ ኣብ መዛዘሚ ግጥም ግን ብራዚል ንፔሩ 3-1 ብምስዓር ዋንጫ ክትዓትር ክኢላ ፔሩ ናብ መዛዘሚ ፀወታ ምሕላፋ ምናልባት ኩዕሶ እግሪ ሃገር ትንሳኤ ከም ዘሎ ምልክት ክኸውን ከም ዝኽእል ይነገር ሻርሼቲ ዲሞክራሲያዊት ሪፐብሊክ ኮንጎ 50 ዓመት ዲሞክራሲያዊት ሪፐብሊክ ኮንጎ ሓንቲ ካብተን ድርቂ ዋንጫ ዘጥቅዕን ሃገራት ኣፍሪቃ ኣብ 1970 ሓንቲ ካብተን ሓያላት ሃገራት ኩዕሶ እግሪ ኣፍሪቃ ነይራ ሽዑ ብኮንጎ ኪንሻሳ ብዝብል ስም ትፍለጥ ዝነበረት ኮይና ንዛምቢያ ብምስዓር ኣብ 1974 ኣብ ካይሮ ዝተዳለወ ዋንጫ ተዓዊታትሉ ብሰንኪ ፖለቲካውን ህውከትን ቁጠባዊ ቅልውላውን ዝተዳኸመ ምንቅስቓስ ኩዕሶ እግሪ ዘለዋ ዲሞክራሲያዊት ሪፐብሊክ ኮንጎ ብ2023 ኣብ ዝተኻየደ ዋንጫ ኣፍሪቃ 4ይ ደረጃ ሒዛ ምዝዛማ ይዝከር ሓምሸይቲ ሱዳን 54 ዓመት ኣብ ሓደ እዋን ሓንቲ ካብ ብሉፃት ሃገራውያን ጋንታታት ኣፍሪቃ ዝነበረት ሱዳን ኣብ 1970 ዋንጫ ኣፍሪቃ ተዓዊታ ነይራ ንጋና ብምስዓር ዋንጫ ዝተዓወተት ሱዳን ሽዑ ዝረኸቦት ዓወት ቀዳሜትን ናይ መወዳእታን ክብራ ኮይኑ ተሪፉ ኩዕሶ እግሪ ሱዳን ልክዕ ከም ዲሞክራሲያዊት ኮንጎ ብሰንኪ ፖለቲካውን ዘይምርግጋእን ቁጠባዊ ቅልውላውን እዩ ናብ ድሕሪት ተሪፉ ዋንጫ ካብ ትዕወት 54 ዓመታት ዘቑፀረት ሱዳን ኣብ ዝቐረበ እዋን ወግዓዊ ኣብ ዝተገብረ ደረጃ ፊፋ መበል 120 ደረጃ ሒዛ ኣላ ራብዒቲ እንግሊዝ 58 ዓመት ሃገራዊት ጋንታ እንግሊዝ ዋንጫ ካብ ትዕወት 60 ዓመት ክመልእ ቀሪቡሎ ንኽልተ ተኸታታሊ ግዜ ናብ መዛዘም ዋንጫ ኤውሮጳ ዝበፅሐት እንግሊዝ ዓወት ካብ ዝርሕቓ ነዊሓ ኣቑፂራ ኣብ ፍጻሜ ዋንጫ ኤውሮጳ 2024 ምስጳኛ ኣብ ዝገጥማሉ እዋን ምናልባት ፅምኢ ዋንጫ ከተርዊ ትኽእል እያ ዝብል ትፅቢት ናይ ብዙሓት እኳ እንተነበረ ክሰምረላ ግን ኣይከኣለን እንግሊዝ ንመወዳእታ ግዜ ዋንጫ ዝተዓወተትሉ እዋን 1966 ነይሩ ኣብቲ እዋን ንምዕራብ ጀርመን 4-2 ብምስዓር ዋንጫ ዓለም ተዓዊታ እንግሊዝ ኣብ ዋንጫ ዓለምን ውድድራት ኤውሮጳን ናይ ምስታፍ ፀገም እኳ እንተዘይሃለዋ ሕጂ እውን ግን ዋንጫ ክትዓትር ኣይከኣለትን
ሳልሰይቲ እስራኤል 3 ዓመት እስራኤል ሓንቲ ካብቶም ዋንጫ ካብ ዝዕወታ ነዊሕ ዓመት ዘቁጥራ ኣብ ቅድሚት ዝርከባ ሰለስተ ሃገራት ዓለም እያ። ኣብ 1964 ንህንዲ ደቡብ ኮርያን ሆንግ ኮንግን ብምስዓር ዋንጫ ኤስያ ተዓዊታትሉ። ኣብዚ ሕጂ እዋን ኣብ ማሕበር ኩዕሶ እግሪ ኤውሮጳ ተጠርኒፋ ትፃወት ዘላ። ኣብ መጻረዪ ዋንጫ ኤውሮጳን ኔሽንስ ሊግን ትፃወት ዘላ እስራኤል ሕጂ እውን ናብ ኩዕሶ እግሪ ነዊሕ መንገዲ ከም ዝተርፈን ካብ መንጎ ዝዝረበለን ሃገራት እያ። ኢትዮጵያ 32 ዓመት ኢትዮጵያ መስራቲት ማሕበር ኩዕሶ እግሪ ኣፍሪቃ ነቲ ኣፍሪቃዊ መድረክ ኩዕሶ እግሪ ዝመስረተት ሃገራት ኢትዮጵያ ሱዳን ግብፅን ደቡብ ኣፍሪቃ ምዃነን ይፍለጥ። ኢትዮጵያ ይድነቃቸው ተሰማ ድማ ካብ 1972 ክሳብ 1987 ንካፍ መሪሑ። ኢትዮጵያ መስራቲት ኣባል ካፍ እኳ እንተኾነት ዋንጫ ኣፍሪቃ ሓንሳብ ጥራያ ተዓዊታትሉ። ዋልያ ብዝብል ስም ትፍለጥ ሃገራዊት ጋንታ ኢትዮጵያ ካብ 1992 ነቲ ኣብ ኣፍሪቃ ዝዓበየ ዋንጫ ዓቲራ። ሉቺያኖ ቫሳሎን መንግስቱ ወርቁን ኣብ ተወሳኺ ደቂቕ ዘመዝግቦም ሸቶታት ንግብፂ ስዒራ ፈላማይን ናይ መወዳእታን ዋንጫ ክትዓትር ክኢላ። ኣብቲ ግዜ ይድነቃቸው ተሰማ ስልጣን ሃገራዊት ጋንታ ነይሩ። ዋንጫ ሃገራት ኣፍሪቃ ንመጀመርያ ግዜ ኣብ 1957 ኣብ ዝተኻየደሉ እዋን ኢትዮጵያ ግብፅን ሱዳንን ተሳተፍቲ ምንባረን ይዝከር። ሃገራዊት ጋንታ ኢትዮጵያ ንመወዳእታ ግዜ ዋንጫ ኣፍሪቃ ካብ ምድባ ዝሓለፈትሉ እዋን ኣብ 1968 እዩ። ኣብዚ ብኢትዮጵያ ዝተዳለወ ውድድር ከዓ 4ይ ደረጃ ብምሓዝ ዛዚማ። ኢትዮጵያ ድሕሪ 31 ዓመታት ንፈለማ እዋናዊ ዋንጫ ኣፍሪቃ 2013 ብምስታፍ ይዝከር፣ ግን ድማ ካብ ምድባ ክትሓልፍ ኣይከኣለትን። ደቡብ ኮርያ 64 ዓመት ተጻዋታይ እንግሊዛዊት ጋንታ ቶተንሃም ዝኾነ ሄንግ ሚ ሶን ብሉጽ ተጻዋታይ ኩዕሶ እግሪ ኤስያ ተባሂሉ ሽልማታት ክወስድ ክንድኡ ዝበፅሕ ሰብ የለን። 6 ግዜ ኣብ ኤስያ ብሉጽ ተባሂሉ ዝተሰየመ ሶን ሃገሩ ንእትደልዮ ዓወት ከብቅዓ ግን ኣይከኣለን። ደቡብ ኮርያ ንመወዳእታ ግዜ ዋንጫ ኤስያ ዝተዓወተትሉ እዋን 1960 ነይሩ። ካብ ሽዑ እንድሕር ድማ 4 ግዜ ካልአይቲ ኮይና ዛዚማ። ብዙሕ ግዜ እውን ሳልሳይ ደረጃ ሒዛ ኣላ። ሓደ ካብ ውሕዳት ዋን ክለብ መን ናይ ፀወታ ዘመኑ ኣብ ሓንቲ ክለብ ጀሚሩ ዝወድእ ምዃኑ ዝፍለጥ ፖል ስኮልስ ኣብ ልቢ ደገፍቲ ማንቸስተር ዘለዎ ቦታ ካብ ንሓደ ብሉፅ ተፃዋታይ ዝወሃብ ክብርን ቦታን ዝተፈለየ እዩ። ነሱ ገንዘብን ዝናን ዘየስድዖ ዘለዎ ኩሉ ንክለቡ ከይበቕቕ ብልክሲ ዝሃበ ንፍቕሪ ናይቲ ዳብ ደሙ ዝወቀጠ እሙን ተቓላሳይ ብምባል ይገልፅዎ። ከም መርትዖ ንዘቕርቦ ኣመኽንዮም ገለ ምስ ንርኢ ሓደ እዋን በብሉጽ ብቕዓት ስኮልስ ዝተገረመ ናይቲ ግዜ ፕሬዚደንት ኢንተር ሚላን ማሲሞ ሞራቲ ስኮልስ ምሳና ክፍርም ድሌት ኣለዎ እንተኾይኑ ምሳና ብምፍራሙ ክረኽቦ ንዝኽእል ጥቕምታት ብምዝርዛር ሓቲትዮ። መልሲ ስኮልስ ግን ልክዕ ከምቲ ኣብ ሜዳ ዘርእዮ ዘገርም ብቕዓት ሓፂርን ዘገርምን ነይሩ። ንዓይ ከተፈርመ ትኽእል ንክለብ ዩናይትድ ክትገዛሕ ዓቕሚ እንተደኣ ጥራዩ ዝብል ነይሩ። ዴቪድ ቤካም ንስኮልስ ኣመልኪቱ ናብ ክለብና ዝፅንበሩ ኩሎም ሓደሽቲ ተጻወትቲ ኣብ ቀዳመይቲ መዓልቲ ልምዶም እዚ ወዲ ግን ከመይ ገይሩ ኩዕሶ ዝቕብል እንታይ ዓይነት ሹት እዩ ዝቐልዕ እንታይ ዓይነት ሸቶ ዘመዝግብ ወዘተ ዝብል ሕቶታት በተደጋጋሚ ብዛዕባ ፖል ስኮልስ የቕርብለይ ነይሮም። ኣብቲ ግዜቲ ከምዚ ዓይነት ሕቶታት በተደጋጋሚ የቕርብለይ ብምባሎም ተገሪመ ብዛዕባ ዝዓዋን ሰብ ዲኹም ክንዲ ዝዛረቡ ዘለኹም ብምባል ይምልሰሎም ነይረ። ምክንያቱ ስኮልስ ካብ ኣካዳሚ ጀሚሩ መተዓቢተይ ዓርከይ ወዲ ጋንታይ ስለ ዝነበረ ናቱ ብቕዓት ክሳብ ክንዲ ዝገኒኑ ይረኣየኒ ነበረን። ምስ ተፈለኾ ግን እንታይ ዓይነት ተፃዋታይ ምዃኑን ከም ስኮልስ ኩሉ ዘማልአ ተፃዋታይ ኣብዛ ምድሪ ከምዘይተፈጠረ ንምርዳእ ግዜ ወሰደለይን። ጋዜጠኛ ኣብ ዓለም ዝበለጸ ከፋፋሪ ምዃንካ ዝፈጥልካ ስምዒት እንታይ ይመስል ብምባል ነዚ ዝዋብ ዝሓተተሉ ዚነዲን ዚዳን እንድዒ ካብ ንዓይ ተሓቱ ግን ፖል ስኮልስ እንተተሓቶ ኣይመሓሸን ብምባል ብዘይ ጥርጥር እዚ ኣብ ዕድሜና ካብ ዝረኣናዮ መካፈልቲ ዝበለጸ ምዃኑ ብዚዙ ዝተመስከረሉ ኣርሓ ማእከል ሜዳ ዘሬድ ዴቪልስ ፖል ስኮልስ ሎሚ መበል 50 ዓመቱ ኣብ ምብዓል ይርከብ። ክቡራት ተኸታተልትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፅናሕኩም እዩ። ኣብዚ ቅፅል ምክትታልኩም ኣይተቋርፁ ካልእ እውን ስለ ዘሎ እተን 4 ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልውን ወድሓንኩም። ኣንበሳ ብበዓል ስረ ኣንበሳ ኣንበሳ ብበዓል ስረ ኣንበሳ ኣንበሳ ብበዓል ስረ ኣንበሳ